ታሪክ ህይወት ገዲም ተጻዋታይ ሌጀንድስ ተፈራ ገብረ ክርስቶስ ሰላም ክቡራት ተከታተልቲ ሲነማ ሰመረ ናይሎሚ ጋሻናን ባር ሌጀንድስ ተጻዋታይ ሒዝናልኩም ቀሪምና ኣለና ሰናይ ምክትታል ተፈራ ገብረ ክርስቶስ ይባል ካብ አቡ አቶ ገብረ ክርስቶስ ገብረ መድህንን ካብ አዲ ወይዘሮ ምሕረት ተክሎምን ብ30 ጥቅምቲ አወኪ ካርነሽም ተወሊዶም 1960 ናይ መባእታን ማእከላይን ትምህርቱ አባብያተ ትምህርቲ ወኪ አድና አምንን ደቅ ሰበን ኢተገመንን ተማሂሩ አባብያተ ትምህርቲ ቀይሕ ባሕሪ ኢሳቅ ተወልደ መድህንን አስመራ ሓፈሻውን ድማ ናይ ከልአይ ደረጃ ምህሩ ተኸታቲሎም ብድሕርዚ ኣብ ናይ ከልአይ ደረጃ መልቀቀ ፈተና ተሳቲፉ መሕለፍ ነጥቢ ብምምጻእ ኣብ አስመራ ዩኒቨርሲቲ ምሸታዊ እናተማሃረ ብዓውዲ ማናጅመንትን አድሚኒስትሬሽንን ተኸታቲሎም ካብ ህፃንነቱ ምስ መተዓቢቱ ኣብ ጎደና ኩዕሶ እናተጻወተ ዝዓበየ ተፈራ ካብ 1974 ክሳብ ኣብቲ ብናይ ቀበሌ ተባሂሉ ዝፍለጥ 1979 ዝነበረ ውድድር ኩዕሶ እግሪ ንሰንበል ወኪሉ ተጻዊቱ ቀጺሉ ካብ ናይ ቀበሌ ናብቲ ብደረጃ ክለባት ዝካየድ ዝነበረ ግጥማት ዝሰገረ ተፈራ ብ1979 ምስ ሕጂ በቀይሕ ባሕሪ ትፍለጥ ዘላ ዓባይ ጋንታ ኤሌክትሪክ ማለት ኤልፓ ብምጽንባር ሓደ ካብ ወሰንቲ ተጻወቲ ናይታ ክለብ ኮይኑ ን11 ዓመታት ልዑል አበርክቶ ገይሩ እዚ ካብ 1980 ጀሚሩ ክሳብ 1988 አባል ሕሪት ጋንታ ኤርትራ ዝነበረ ተጻዋታይ ኣብ 1981 1982 ውን ንሃገራዊ ጋንታ ኢትዮጵያ ወኪሉ ኣብ ዝተፈላለዩ አህጉራዊ ግጥማት ተሰሊፉ ተጻዊቱ ሓደ ካብኡ ድማ ኣብቲ ኣብ 1982 ሊብያ ዘእንገደቶ ኣብ ከተማ ቤንጋዚ ዝተኻየደ መበል 13 ዋንጫ አፍሪቃ እዩ ኣብ ናይ ጾታ ዘመኑ ኸ ምስ ክለቡን ሕሪት ጋንታ ኤርትራን ኮይኑ ብርክዝ ዝበለ ዋናጩ አልዒሉ ኣብ 1989 ጫምኡ ዝሰቀለ ተፈራ ኣብ ወርሒ ሕዳር 1991 ናይ ዓላሚ ስልጠና ንኽወስድ ናብ ሕቡራት መንግስታት አሜሪካ ምሪሑ ካብ 1992 ክሳብ 2003 ድማ ኣብ ዝተፈላለዩ ናይ ላዕለዋይን ማእከላይን ደረጃ አብያተ ትምህርትን ሓውሲ ፕሮፌሽናል ክለባትን ሕቡራት መንግስታት አሜሪካ ከም አሰልጣኒ ኮይኑ ሰሪሑ ተዓዋቲት ሽልማት ባሎንደር ደቂ አንስትዮን ናይ 2013 ናይ ዓለምና ብልጽቲ ተጻዋቲትን አሜሪካዊት ሜጋን አና ራፒኖ ኣብ ንኡስ ዕድሚያ ብተፈራ ካብ ዝሰልጠኑ ተጻዋቲ ሓንቲያም ተፈራ ብዜካ ንተጻዋቲ ናይ ኢንኤፍን ደረጃ ናይ ሰልጠንቲ ስልጠናውን ኣብ ዝተፈላለዩ እዋናት ሂብሎ ኣብ 1982 ምስ ወይዘሪት ሩት ገብራይ ቃል ኪዳን ዝኣሰረ ተፈራ እሰይ ሄኖክ ዩኤልን ያኔትን ዝተባሃሉ 4 ውሉዳት አፍርዩ ብሉጽ ቴክኒካዊ ክእለት ዝውንን ዩኤል ከዓ ናይ አቡ ኣሰር ብምኽታል ብደረጃ ኮሚኒቲ ኣብ ኩዕሶ እግሪ ይነጥፍ ኣብዚ እዋን ኣብ ሃገረ ካናዳ ዝነብር ዘሎ ተፈራ ንናይ ኩዕሶ እግሪ ተመክርኡ ንኽካፍለና ኣዘራሪብና ኣለና ንኽትከታተሉና እናዓደምና ናብቲ መደብ ክነስግረኩም ክቡራት ተኸታተልቲ ሲነማ ሰመረ ኣብ ዘለኹም ሰላምን ጥዕናን እንዳተመነና ንሎሚ መዓልቲ ኣብ ታሪክ ኩዕሶ እግሪ ሃገርና ኤርትራን ኢትዮጵያን ድሙቕ ኣሰር ካብ ዝሓደጉ ተጻዋታት ሓደ ንዝኾነ ተጻዋታይ እዩ ሒዘልኩም ቀሪበ ዘሎ እዚ ሊቪንግ ሌጀንድ ኢልና ክንገልጾ ንኽእል ኣዝዩ ዓቢ ክእለትን ዝናን ዝነበሮ ወሓለ ኩዕሶ እግሪ ጋሻና ተፈራ ገብረ ክርስቶስ ይበሃል ኣብዚ ምስ ተፈራ ሓቢርና ንጸንሐሉ ዝተወሰነ ሰዓታት ጠጥዑሙ ክንዕልል ኢና ታሪክ ክንዝክር ኢና ኣብ ጥዑም ዝኽሪ ውቅያኖስ ከነንሳፈፍ ኢና ምሳና ሓቢርኩም ክትጸንሑ ድማ ብኣኽብሮት ይዕድመኩም ሰላም ተፈራ ሓወይ ንዕድሜና ኣኽቢርካ ተሞክሮን ታሪክን ከተካፍለና ፈቃደኛ ብምዃንካ ኣዝየ ባህ ኢልኒ እዩ እሞ ብልቢ ከመስግነካ ኣፍቅደለይ ገንዘብካ ኣነ ብጣዕሚ እየ ደመስግን ሕራይ እምበር ተፌ ከም መእተው ክኾነናስ ተፈራስ መን እዩ ግዜ ቁልዕነቱ ከመይ ነይሩ ብኸመይ ትዝክሮ ዋል ተፈራ እንግዲህ تقول كلاحس بقفح عندي
أنا جن ودي ممهر جو خصوص كورة مثلا من صعي أبوي ممهري نيرو أدي دما وزارة محرك خدم هايلة نفسية نفس محار وتصيت يا مالتي بزيادة جن في حجي برنامج غير كذا لها نبتي ناي زبزح أنا نتفتت دور كله ناي سمانيتات زنبرة ناي هاجرنا بس صوتها كأخم بصوتي ينت زنبركو صبوا بزي هذي فشوا بزي معرفة بزيادة جن بزي قول عنا تيذكروا أبوي كم زورقا دايركتور ممهر مجمريا هريو دايركتور سلزنبرة تفرالي عدتات نزوارينا درجة هيوتنا تيسكاب شاب شايك فيه مجمريا يذكر ود ربعتي حمش عام كله أب حتى كليزان خمسنا برنا يذكر شو مرت عزيز الذي خاطب له بلز جمهور كله عارفه بهريو أب وكي كاب دامايس كاب سالسا كالايك كداماين كالاين كل تمايره أو عندنا من سالساين رابعين تمايره بهريو ما همسان شد شاين دما أب تقصب بتمرت تمايره غالي أنا سمعنا عنه سلازي تشعق زي زنبرة أسو يساق ميره أسو تراي دي خونس تفر عليه عينة سبورت معي عددات ميتس فتيني جح أنا يقويا مستقصو زنبراني ستايل يفولوب تجبر كله بزي بس مرة رأيهم برا زنبركو عدتاتون بزح كستاب بيلي أمانة بزيارة جن كرم تخون كله على سلس ورح زون ناس مرة زنبرنا قفل عليه بوتات تغميدنا هنا نذكره هم عن راجع حمص وعرين إشي مشتين آخريا راجع حمص أمون سامبل بزيادة جن ذكر أب تي عسر سلسلة زنور كل كبابي أب بزمان لا تلين زنورنا لوجزي نعيب بزيادة وعطانا يسبور سكيور اللي زعله لا سالة بمخاد بزح قطعات يرئني ليش على يعني صوت زي يوم كمان بعد نسو ينيرو تقول عنا تيمانة دهري مش عارف في أم سب حواعي مسحلفو أم نوشتيك هاز كأولما كهاز عابي وهذا سلسلة بعد أو تمارير مالك سعيدي لنا جزاها نشاء أما جرى شاخة زي دول مقنن هريد ما أب يونيفرسيتي إكستنشن لازم أقول عنا تيسي بزي مثل مرامة وصفر له دما أستعين بفولي تلوا زجبرلك سب نيردو مچس تلوا بحال كل جزي خاب ገዛውት ካንዲ ካትረኽቦ ኣነ መጀመርያ ፅልዋ ዝገብረለይ ዝነበረ ኣብ ሰንበል ኣብ ተቃዋምነት ኣብ ምቅመጠሉ ዝጀመርና ግዜ ዓበይቲ ኣሕዋትና ነይሮም ኣና ኩዕሶ ዝፃወቱ ነይሮም ንሳቶም ኣይርስዖምን ምክንያቱ
ንዓቶም እንዳረኣና ኢና ዓቢና ማለት እዩ ሽዑ ግዜ ከም በዓል ፍኖት ኪዳነ ዝበሃል በራኺ ተክለ ዝበሃል በዓል ኪዳነ ፋዱል ንርእሱ ስውእ ወልዳይ መብራህቱ ዝበሃል ስውእ ማሙድ ተኸስተይ ወላይ ባህታ እዚኦም ኩሎም ይዝክሮም ማለት እዩ ክፃወቱ ከለዉ ንሕና ንኣሽቱ ኮይና ምስኣቶም ክንኣቱ ንኽእል ግን ንኣሽቱ ስለ ዝኾንና ኣይእትዉኻን እዮም እሱይታት ብዙሕ ፍቕሪ ክሳይ ገይሩኒ ብዝያዳ ግን ይዝክር ናይ 10ይ ኣፍሪቃ ዋንጫ ውድድር ክግበር ከሎ ኣብ ኣስመራ ንእሽተይ ሬድዮ ሒዘ ናብቲ ጎቦ ወፅኢ ክብሮም ተወልደ መድህን ዝበሃል ናይ ኢትዮጵያ ናሽናል ቲም ተፃዋታይ ዝነበረ ወዲ ሰንበል እዩ እዚ ወዲ ሰንበል ምዃኑ ድፈልጦ እምበር ረኺበ ይፈልጥን ውሽተይ ሓዊ ግን መፃወተይ መሰረታዊ ዝነበረ ዘርኢ ሰናይ ዝበሃል ነይሩ ሕጂ ብተመስጦ ዝሰምዖ ነይረ ክብሮም ያዛት እንደዚህ ረኸቡ ከሎ ብጣዕሚ ሕጎስ ነይረ ድሕሪኡ ኣነ እውን ዕድል ረኺበሲ ብሓንሳብ እውን ናሽናል ቲም ተፃዊትና ማለት እዩ ክብሮም ዘኽብሮ ሰብ ድሕሪኡ ምስ ተራኸብና ልክዕ ከማይያ ኣለካ ኣይኮነን ብጣዕሚ ስርዓት ዘለዎ ሓቅነት ዘለዎ መሰልጠኒ እውን እዩ ኣነ ኣይድል ክብሎ ዝኽእል ካብ ሰንበል ዝወፀ ማለት እዩ ካልእ እንግዲህ እቲ ኣብ ላሳለ ዝካየድ ነበረ ፀዋታታት እውን ብጣዕሚ ኣብቲ ግዜ ዕግርግር ንሱ እውን ብዙሕ ሳይገብረልና ነይሩ ሽዑ ግዜ ሰንበት ሰንበት ኢና ምስ ገዛውትና ኩላና ግሩፕ ኮይና ንኸይድ ዝነበርና ላሳለ ፀዋታታት በቃ ኣለካ ነው ሰንበት ሰንበት ብጣዕሚ ኢና ኢንጆይ ንገብሮ ነርና ማለት ካልእ እንታይ ኣጋጣሚ ነይሩ ንእሽተይ ከለኹ ማለት እዩ በዓል ሓማሴን በዓል ኣካሎ ግዜ ክፃወታ ከለዋ እውን ንሒደት ግዜያት እውን ዝኣተኹሉ ግዜ ነይሩ በዓል መምህር ዳንኤል ተኸስተ ገብራት ናይ ኤርትራ ጫማ ኣሰልጣኒ ዝነበረ ሒዙን ንኣቱ ነይሩ ከምኡውን ግርማይ ገብሩ ክሱስ ዝበሃል ሚእንኮ ዝሰርሕ ነበረ ከምኡ ናይ ዝምድና ረክብ ስለ ዝነበረ ንሳቶም ሒዞም እውን ይኣትዉ ስለ ዝነበሩ እቲ ፍቕርሲ ዳርጋ መሰረት ንዓይ ኩዕሶ ንክፃወት ኣበርቲዐ ንክሰርሕ ምስ ኩዕሶ ክውዕልን ዝገበረኒስ ንሱ እውን ፅልዋ ኣለዎ ኦኬ ሓራይ ካብ ናይ ገዛውቲ ሓሊፍካ ብደረጃ ቀቤላ ኣብ ዝግበር ዝነበረ ውድድራት ተፃዊትካ ዶ ነርካ ኣበርክቶኻ ኣብቲ ውድድር ብኸመይ ክግለፅ ኢካ ውፅኢቱ ኸ ኣዕጋቢ ዶ ነይሩ እንታይ ፍሉይ ዝኽሪ ኣለካ ኣጠቓልላ ኣቢልካ ብሓንሳብ ክትምልሰለይ ይደልየ ማለት እዩ እዚአ ኣብ ናይ ቀበሌ ተፃዊተ እንዴ ሕጂ መጀመርያ እታ መሰረት ናይ ሰንበል እታ ሮኬት ትበሃል ጋንታ ብስውዕ ዋንክዕ ተኸስተ ዝመሰረት ናይ ጋንታ ኩላህና ደቂ ገዛውቲ ዝነበርና ኣብ ቀበሌ 4 ማለት እዩ ከም በዓል ብርሃነ መስፍን ዮሃንስ ጋይን ዝምሃር ተወልደ መድህን ዮሃንስ ዶክተር ተወልደ መድህን ቆልዑ ስፔሻሊስት ዘለዎ ነይሮም እዚኦም ብሓንሳብ ግሩፕ ኮይና መንሽሙ እውን ምሳና ብዙሕ ሽዑ ግዜ ይዝክር ተስፋይ ፍሒራ እውን ብዙሓ ሙዚቃ ናብ ጃዝን ዝኸይድ እምበር ሽዑ ምስቲ ንገብሮ ዝነበርና ነገራት እውን ብዙሕ ይነጥፍ ነይሩ ኣይፃወት ነይሩ ግን ብዙሕ ሳፖርት ይገብረና ነይሩ ማለት እዩ ስለዚ ድሕሪ ሮኬት ኣብ ሰንበል ናይ ገዛውቲ ሓንቲ ጋንታ ውፅኢና ድማ ከዓ በዓል ቲራበሎ ዓዲ ሰግዶ ጉዳይ እንዳኸና ንፃወተሉ ዝነበርና ንሱ እውን ብዙሕ ወሳንነት ነይርዎ ማለት እዩ
أبو ناي قبلي ون I think أب سيداو مساعته فود حريقي ناي قبلي شو I think ناي قبلي سي كلتا تتصاوتي أب A division تتصاوتي سي كتنبورو خولو سلازنبورو أنا ناشبرني نامسكني أنا تتصاوتي مس قبلي ناي قبلي رباعتي سايرنا سقاب مجرشا فاينال مسكنا نيرنا حرف فاينال I think باراليزو يوم مثلا يسيروا وانا ስለዚህ خمس مسل قبليون سلون سديدل كان يا مثلا يا الله او ناي جروبو اسماتهم منشمون نيرو خيرسعخو من مثلا ساعتاي داويت كيدانه زبالون نفعت دحارون أبسايز غلطنا معنا. أوكي نسخة نايك أيه بحري إلبا تتواتي كم زنبر كفلت كوينو كم نايك أبل وددر ريها بقات تا خيدكا أتيخا ناب إلبا تتنبيركا قدمي إلبا تتوات كلا خالق كلب نيرا بخمي من قد يخا وي أقباب يخا مسكلب إلبا تتنبركي إلكا أجي بغزاوتنا ود باشاي قبل ود سلطان ببهار مس حماسين قانت حماسين نطفت زنبورو استوم راحتنا ناي سيداو زنبورو خم بحال كلا تاسفها سادة سالي راجنر يوهانس ساعتهم زفالت ناي سبورت دقافي نسيو أب سنبلسي ساعت مسرعيني يلبا خوس تكايلو خيزنو خيدو حدا معانتو مالتي خيزنو خيدو ترينين ريومنو مالتيو بحال تزنبرني وقعت مريح كم منسي طعم تحويسهم بقى أنا ون توما بلاصة لخد صوت زريهم سنور بتصوت كم بعلا ورها قبر سلاسي كم بعلا إلياس كالتا مسكنا يوهانسون مساعتهم نيرو زحات مولا بيتا مكونين يصوت نيرو لاسالي شعو زي كرام تخيل زيهم زنوركو مساعتهم خصم برسي دايما هتقول لها عقوب يعني بتعمي كما يتسمعي كمالت شعو مسوم تتعيد كم سمتها أنا بتاع مي حقوسين يعني اندهرت ذكر كوينكا بزحات يون بذكروهم زم مسعوتنا زنبرو كارتلينا نخهلو كان مأتوي المأتوي ستاديوم سي بتعمي هاد حقوس مس عباي قال انت حرعات أنا يعطوس بنزع هاتاتو إتي تاسيرينو مالدي تاسيرينو أنا نبلا نيرنا قدمنا هنا كارتلي هو تاسيرنا اليوم مقلين بيبلو تسعاتاي مخانكا زبلس مسمن غانتات صوت علكا نو ولا ካልኦት ዓበይቲ ጋንታታት ንሕር መጽየን ገለ መፍታቱ ሲዕድላን እንጂ ተሓለፋ ሽዑ ንሱን እዩ ካልእ በቃቲ ጽማዓት ናይ ጾታኻ ተርብየሉ ተረዲሃን ማኣስያ ሶሉስ መጽ ማኣስያ ሓሙስ መጽ ይኻትብል እንደገና ቶም ሽዑ ግዜ ዝነበሩ ዓበይቲ የሕዋትናውን ብለካ ብጣዕሚ ኣቀራርብኦም እቲ كل خصتين بتعمي لحوسك لجنا تي زلك خلت دماغ بزيادة تقول حلو سايتبلو سلزو خوانا مس عبيت ختصات كلا خا دماغ تي performance نروس تجبروسي بتعمي بفقري إن هالحس كاز خوانا نجر بتعمي خصتين زبلك كمالت so that's it ንስኻ ናብ ኤልፓ ክትኣቱ ከለኻ ኣሰልጣኒ መን ነይሩ ኣብታ ጋንታ ዝፀንሐኻ ዝፀንሑኻ ተፃወተትከ በዓል መን ነይሮም ትዝክሮም ብኸመይ ተቐቢሎምኻ ንስኻ ከም ሓዲስ ተፃዋታይ መጠንስ እንታይ ስምዒት ነይርካ ፍሉይ መሳሊ እንታይ ቁርብ
مسأتها مالت وأنا كأدخله أشوف سعيد سالي لايك أدم حماسين حيال تصاطا يزنبرو نبري نيرو قدميو ግን ከረሳዕኮ ሓልፍ ዘይደሊ ነፍስሄር ይከኣለው እዩ ነታ ጋንታ መስሊቱ ዝበሃል ቀለ ተስፋ ኮይኖም ቅድሚኡ እቲ 77 78 ኣሰልጣኒ ዝነበረ ግን ነፍስሄር ይከኣለው ሽማ ክዝክሮ ይከኣልኩን ንሱን ክሬዲት ክወስድ ይግብኦ ምክንያቱ ነታ ጋንታስ መጀመሪያ ሳይደበላይ ኣነ ጆይን ምስ ገበርኩ ግን ሳያደ ሳለኝ ፀኒሕኒ ማለት እዩ ካልእ ከም ቴክኒክ ክሳይ ዘብል ዝነበረ ድማ ከዓ እዚ ስቲፋኖስ ተክለ ድራውሊኮ ዝነበሮ ብጣዕሚ ቅዱስ عايخون ميكيل برهانه بنيا زعترالو ጊዜ ኣብ ትሬኒንግ ኮን ኩሉ ስለስተሺ ዝህበና ዝነበረ ልካ ከም ፓኬት ማኒ ማለት እዩ ንሱ ነይሩ ዘርኡ ዝበሃል ነይሩ ዘርኡ ድማ ከዓ ደጋፊና ኮይኑ ብገንዘብ ዝምውል ማለት እዩ ምሳናው ምስራዓት ዝፃወት ደጋፊና ነይሩ ካልኦት እቶም ዓበይቲ ተፃወቲ ድብሎም ከም በዓል አብርሃ ገብረስላሴ ተኬ ፍራንቸስኮ ብርሃነ ዮሴፍ ብርሃነ ገርግሽ እንደ ሃይማኖት ገብረ መድህን ወድ ኮረኔል የማነ ሓሰያቻዮ ክፍለ ገብረ መድህን ነፍስሄር ክፍለ ገብረ መድህን በጣም ዝፈቱ ሓወይ ዝነበረ ማለት ዝቀርበኒ ዝነበረ ጆሜትራ ቫሲሎስ ተድላ ሓሰን ወድ ሓሊ ናይ ጋንታና ቦርቴር ኮይኑ ሓሰን ብጣዕሚ ኢንተርቴይነር ደራፋይ ስዓር ከለኻ ሞራል ድህብ ብጣዕሚ ደስ ዝብል ሓውና ማለት እዩ ካልእ ኣነ ጅምር ምስ ኣበልኩ ድማ ከዓ ሽዑ ገድሊ ወፀየ ማለት እዩ ደርከብ ኩሉ ሸውዓተ ዝፃወት ዝነበረ ንፎቅ ሸውዓተ ዝነበረ سوء ستيفانوس أوباي لما يذكرن تغلى مسفن مفرز نبره كم أون قبره يوت كاساز بان أتاكين سايد ساكو نيرو كال مرجيتا مكون خير ساكو نفسه خلف تدشور حدا لما حل هنا زيوم نيرو مو تي زنبره كابلاش خنقرك يخدم كل جزء أنا خاب جنا صرت حدا خلدي قال يعني أنا مثلاً لاي البحثين يرانا أوتوبس يرانا همزي لونشينا عينت همزي ورك فاجين زين عبيز ولا خمان عينت يعني را جيت تغطيقنا هنا أنا غيرها بعثني مالتي أنا حجي نتاي جبر كبيت مرتي وزيه ناب أبزي ناي أجبي زخور أوفيس نيرو عند هيمانوت أو يخيد مالتي أو يخيد مسوس عن حقو شعوت هالون شينا مسيح حزهنا ترينين نخيد مالتي أجي في عندي ده حق سكانة يزوم لحوات ذاتهم مورال ده بقى زي تبغى مورال سخونة نجار غيركا أجوها عنداول لجنا شهيد ستدو أمزدو لجنا بقى لك هم جزاها خاطئ حوات كم حوات كابل سلسي لجنا أبصوتها مسجد ما خا هلخ معت هلخ يعني للتجانتا خوين كاز بيتي بول غيركا تصاوتو لو من دحر تسعيركا زمزدلو جزي سعريلكا بقى لك أخم ريلز هنا استيقا تصاوت أناون ኣብቲ ግዜ ትሲ ሳቶም ዓበይቲ ይኮኑ እምበር ከም ስርዓት ቻሌንጅ ዝገብሮም ነይረ ማለት ብሓይሊ ድዩ ብገለ ድዩ ሲ ስታይብል ነይረ ማለት ስለዚ ሞራል ናይ ጋንታና ፍቅሪ ናይ ጋንታና ብጣዕሚ ላዕሊ ነይሩ እጂ ብቀዳማይ ሲ ይሰምዕ ነይረ ነው ሓደ መድሃኒ ዝበሃል ብጣዕሚ ሱፐርስታር ዝኾነ ወዲ ኢንተርቪው ኣግቢሮሞ ሲ ባህሪ ይፃወት ነይሩ
اجي زعاقي حارسي انتهي ميسترو يلو حاتي تود اجي تا زهابا ملسي فقر نيري اجي مدهانين وشتي حوناي دعمي مخلص هاي زمري كل زو مسكرون جن تا فقري شعور جمرت فقريا ناب مدهاني دا تورارت باك عندها توارثت مزي از خا تسمع كلها دما يحقسك انا حجي تنسو زبلو زنبره شعور زرعخو እንደገና ዝቀጸለ بحجون ዝቀጽል ዘሎ ምህላው ድማ ብጣዕሚ ደስ ይብለካ የርዌካ ማለት አበይኩም ጫወት ነርኩም ሽዕ ሜዳ ኣብዚ ሜዳ ራስ አሉላ ኢና ንገብር ራስ አሉላ አበይ ማ ችቾሮ ዝብሎ ሕጂ ያለው መስለኒ ናዘይቲ ፊት ናዘይቲ ኦኬ ንሽተ ችቾሮ አረባይ ሁሉም ደቅማይ ተመናይ ኮዳስ ዋይና ናይ ሴዳው ናይ ኤልፓ የባህር ፎዞ ዝኾኑ ባስለ ቅልቅል ባስለ ዝኾነት بزيادة خا بركة አለው ነፍስሄር በረከት አለው ነፍስየት ዮሐንስ አለው አፍተዋን ዝነበራ ክለባት ከም በዓል ኤልፓ አዱሊሽ ቺፖሊኒ ማለቲ ካልኦት እንተጻወት ናይ ስራሕ ዕድል ይፈጥራሉም ነይረን ሽዑ ዝተቆጸሩ ክሳብ ሕጂ ኣብቲ ትካሉን ዝሰርሑ ኣለው ንስኻኸ ኤልፓ ኣብ ትሕቲ በዓል መዚ ኤሌክትሪክ ከም ዝነበርካ መጠንስ ኣብቲ ትካል ናይ ስራሕ ዕድል ረኺብካዶ ብክንደይ ተቆጢርካ ናይ ስራሕ ዕድል እንተዘይ ተፈጢሩልኩም ኣብቲ እዋን ክንደይ እናተኸፈልኩም ኩዕሶ ጀሚርኩም ትጻወቱ ነይርኩም ፖኬት ማኒ ማለት ሕጂ ንሕና ሴዳው በመጀመሪያ ኣነ ድዝክሮ ሓንሳብ ተቆፀርና ሰባት 7 ሰባት ነይሩ ንሳቶም ከዓ ብርሃኔ ሚካኤል ብርሃኔ ቡኛ አብርሃ ገብረ ስላሴ ኤልያስ ቀለታ ክፍለ ገብረ መድህን ነፍስሄር ክፍለ ገብረ መድህን ተኪ ፍራንቸስኮ ሐሰን ሓሊ ሞርቴራና ዝነበረ እና ኣነ ማለት ሸውዓተ ነ ነዚኦም ንኽን ኣብ ሴዳው ንኽንፅበር ክሬዲት ዝወሃቦም ሰባት መጀመርያ ጀስ ኣቦ ናይ ጋንታና ዝኾነ ራይ ዘይኮነስ ናይ ሙሉእ ኤርትራ ክሬዲት ክወሃቦ ዝግብኦ ኣቶ ቀለታ ኣስፋ ንሱ እዩ ሁሉ ክስታይ ሁሉ ፃዕሩን ኮሚኒኬት ብምግባር ሽዑ ግዜ ናይ ኤልፓ ናይ ሴዳው ሓላፊ ዝነበሩ ኣቶ ፀሃየ ዝበሃሉ ፐርሰናል ውን ከም በዓል ቀለታ መብራህቱ ነፍስሄር ቀለታ መብራህቱ ራጅነር ዮሐንስ ሕጂ ኣብ ኦክላንድ ዘሎ መራሒና እዚኣቶም እዮም ነቲ ንሕና ብሓንሳብ ንክንቁፀርና ሴዳውሲ ብዙሕ ኣስተዋፅኦ ዝገበሩ ብዝያዳ ግን ክሬዲት ክወሃቦ ዝኽእል ኢለ ዝሓስብ ኣብ ኦፊቾ ላቦሮ ዝሰርሕ خسر عياد بحال ودر عياد بحال نير معامل قال يا حالي نفسهار نسو الباترا دي هونسي ብዙሓት ስፖርታውያን ኣብቲ ኦፊሻል አውሮ ምስ ወድኡ ትምህርቲ እንድሕር ዝኾነ ነገር መፅዩ ኣብ ክንዲ ኣብ ካልእ ዲፓርትመንት ሰዶም ንኤልፓ ሰዶ ወይ ንቺፖሊኒ ሰዶ I think በዓል ካሳን ነጋሽኑን ብኾሚኦም ምስ ቺፖሊኒ ተጸምቢሮም ያረዲሃኒ ሕጂ ኣብቲ ሳቶም ዝደልይዎ ቦታታት ክሳየብሎም ማለት ሕጂ ብጣዕሚ ዳርጋ ናይ ሙሉእ ኣስመራ ተጻወቱ ተቆጽሩሲ ክሬዲት ወሃቦ ዝግብኦ እና ብዙሕ ኣስተዋፅኦ ዝገበረስ ወደረኣይ ኢለ ይሓስብ ከምኡውን በዓል ስቲፋኖስ እዚ ስቲፋኖስ ትራውሊኮ ድበልካ ውን ብዙሕ ክሳያት ነይርዎም ማለት እዩ ሓንሳብ ድሕሪኡ ስራሕ ምዝኣተና ክፍሊትና ካብ 3 ቅርሺ ን152 ኣቲና ማለት እዩ ሽዑ ግደፎ ብዙሕ ገንዘብ እዩ ማለት ሲ ምስ ቤተሰብካ እናተቐመጥካ 152
سي بقى خدان نختجز دي نخت زناقة عدي نخت بلد نخت سي وآخيلي يترفاك أنا أفتوانة تسكو بركة نيروي بخات نيرو بتعم سلازي نساني راح فريت دحريو دحري خندي عامتات رئيس تركب دحري أزنا برت ليفل 180 كنتن كرشيا دحري أزنا برت كأسل السنة كنتن يذكر مالتي دحريون I think سلسلة 55 كم دام يا أخي إذن تخاخل المليسين دي الله يا مزرش نايس راح عدو ده مل درجة مليس كان هوا السنة تزي تفكروا لكم كاني كندي باكيت وهاب نيركم سن مليس كان هوا ضغط الكا حتى انا حجي ابتي زيتي حاله زباله جانات بعد من نيره تقبروا زنوبوركم لممد كان تاي مسل نيرو تم زسورح زنوبورو مسرح تم مستمرتي زنوبورو كما يتعموكم نيرو تلممد حجس فرقاتكم تصرحوا فرقاتكم تمهاروا قال قوم تاتكم نيرو حجي تن كلابات شعوب زي زنوبرا እንግዲህ بزي مجنان تا أنا أسمرا تسعوتي زفريت أدوليس جي أو أدوليس زي نبرة أب إلبا ويكأ بحر زي أتوت ساعتين كلهم دحريها بعالي فريم من قصة بعال تأمرات كوتا كلهم بعال باليلا زياتهم أب أدوليس نوبوريا ردي هاني أدوليس حجي كم سelection يا بنا مك كلهم صارت خاب أدوليس تفوريسي نتي ناي إرترا سبورتسي بعلي رزي بسيحوهم مالك كال تشيبوليني قليه بثمانية تات مجمريا قليه تاز حيلت نان تاز نبرت إلبا مهنياتو أب إرتراوش سترايدي خونسي من أديس أبابا عند خدناون بزح achievement زقبلت كانتا إلكتريك يعني راه حار أب 84 مجرشة كابي شعو تشبوليني ودما خا دومينيت እንዳገበሩ መጽዮም ጽቡቅ ሄዶም ስጋብ ሰለስተ ናይ ኢትዮጵያ ቻምፒዮን ኣብሂ ታሪኽ ናይ ኤርትራ ዘይተገብረ ክሳይድ ፈጽሙ እዮም ክሬዲት ይወሃቦም በዓል ኩሎም ኮታ በዓል ምርፋይ ሂሊ በዓል ሓሩን ዓቲ ሓዊሶም ኣልከርካስ እዚኦም ድማ ከዓ ጽቡቅ ያሚን ሽምሃር ገብረ ሚካኤል ዝበሃል ዝራራይናቶም ኩሎም ወዲ ዓብዲ ብቻ ችፖሊኒ ዝሓየለት እንዳኾነት ዝመፀት ኣነ ስጋብ ዝገደፍክዎ ማለት እዩ ካልእ ሜሎቲ ኢለካ ነይረ ፖሊስ እውን ሓያል ጋንታ ነይራ ዋልያ እውን ብጣዕሚ ሓያል ጋንታ ነይራ ማለት እዩ ኣብ ትሬኒንግ ከምቲ ዓንቲ ወይ ዝገለፅኩልካ ኣነ بزيادة خاب تمرتي حدا جزي وان قلتيش كاتو تصالو أبي تمهر نيركا سوري أنا أب كهازي نيرا مجمرة أب كهاز أب أسراي كفري I think أب جزهان شاتا ماهرة أسرت حدا أسرت خلطنكا أب لول مكونني تماهرة أوكي حجة غمي تعمير مالتي ترين على حدا جزي حدا ساعات دي خاجل أقدم كاتوت في ترينينج كأب ساعات حدا صحي زبرت على جزي سلسخونة تي سايت جبر مالت بزيادة أنا خمسة زبون خانة عند هيمانو تخيب غريجي لتا غير تخيب كاش تا ماكينة جلي وهنا أنا ترينينج انت ايضا نيركا ان ترينينج كتكيد كاب بيت مرت سوتي خاطر افكاس نا ترينينج كتكيد يا قال سترب صاحب زغرما كاب يونيفرسيتي مشتاو اندا تمهار كلهم ريخا مشتاوي في ستاديوم حجز قوتا اندحر علينا خوينو على حدا غزي تا فيرست بيريد تماهيره تخالا بيريد
በቃ I have to go ምጽአት አለን ተረዲያኒ so ትፍቅሪ ናይ ኩዕሶ ብለካሲ ብጣዕሚ ዕዙዝ እዩ ነይሩ ኣለካ ብድሕሪ ዲኻ ትጻወት ወላስ ናብ ናይ ክለብ ካኻ ትኸይድ ኣብ ናይ ክለብ እየ ኖ ማቴስ ኣብቲ ዩኒቨርሲቲ ከለኻ ስለ ዝበልካኒ ኢለ ኣብ ዩኒቨርሲቲ ዳ ትምህርቲ ምሸታዊ መሃር ነይሮም ሕጂ ኣብ ዩኒቨርሲቲ ኮይንካሲ እቲ ስታዲየም ብድሕሪ ትርኢ ያ እቲ ብርሃንን ገለመለን ትሪኢኻ እቲ ሉቼ ገለመለ ኩላዕ ከሎ ትሪኢኻ እንዳተማሃርካ ከለኻ ማለት ሽዑታ ዘላ ትቕፅል ክስታይ I have to go ምጽአት ኣለን ሓር ብዝያዳ ድማ ከዓ በዓል ዞም መራሕትና ድማ ከዓ ሞ ንሕደይ መጽኢኻ ደኣ እዛ ጋንታ ከተሸግራ ዝነበራ ጋንታታት ሽዑ ግዜ ላይክ ባንክ ነይራ መስለኒ ኣለካ ነው ምስቲ ዝነበረና ብቕዓትሲ ብቐሊሉ ብዙሕ ገላት እቲና ንስዕረሉ ግዜታት ነይሩ ኣለካ ይኾነን መላ ኤርፎርስ ነይሮም ስለዚ ሓደ ግዜ ሳክሪፋይስ ዝገብረሉ ነገር አለ ትምህርቲ ገዲፍካ እውን ማቴስ ምሸታው ዲኻ ትመሃር ነይርካ ያ ምሸታው ይድመሃር ምሸት ትሬኒንግ ትገብሩ ነይርኩም ማለት ድዩ ኖ ጾታ እምበር ጾታ ሲ ጌም ምስ ኤልፓ ክጻወት ከለኹሲ ኣብቲ ጌም ንጻወተሉ ግዜ ሲ ምሸት ከምዚ ሓሙስ ምሸት ገለመለ ንጻወተሉ ጌም ሶሉስን ሓሙስን ካብ ጾታታት ነይረን መስለኒ ምሽ ታሕቱ ግዜ ሓሙስ ምሸት እዩ ድሓር ማለት እዩ ሶሉስ ሓሙስ ሓደ ግዜ ገብሩ ነይሮም ብጣዕሚ ናይ ምሸት ጾታ ድማ ከዓ ኣነ ናብ ዲለውካ ሰሚ ብጣዕሚ ኤክሳይድ እምበር ትሬኒንግ ዳ ትሬኒንግ እሞ ክልተ ብሰሙን ኢኻ ትገብር ሶሉስን ሓሙስን እንድሕር ጾታ ኣለካ ድማ ከዓ ሰንበት ትጻወት ዳሲት ግን እንታይ ጠቂሙና ንዓና ሰብ በብናቱ ይሰርሕ ተረዲሃኒ በብነብስኻ ትጎይ ወይ ሽክለታ ትዝውር ብብዝሒ እቲ ፊዚካልሲ ክንቀሳቀስ ብዓቅምናሲ ብዓቅምናሲ ነናትና ሳይሲ ስትሬንግዝ ሒዝና ኢና ንምፅእ ነይር እቲ ቀንዲ ዕላማና ሕጂ ቃለ ምሕትት ደሎ ንዞም ሕጂ ደለው ወለዶ ንኣሽቱ ከዓ ከተመሓላልፎ ስለ ዝኾነስ እንታይ ክገብሩ ኣለዎም እንታይ ክንገብር ኣለናስ ከዓስ ንእግር መገድኻ እንዳገለጽካልና እንታይ ይመስለካ ኩሉ ግዜ ኩዕሶ ክትጻወት ከለኻ ሙሉእ 100% ይሆንካ ብዝኾን ኩሉ ነገር ዝጎድለካ ቴክኒክ ዲ ዝጎድለካ ቴክኒክ እንድሕር ዝገድለካ ኮይኑ እንታይ ከመይ ጌርካ ተመሓይሾ ክትሓስብ ኣለካ ካብ ስልጣን ጥራይ ከዓ ክትጽበይ ይብልካ ኣብዚ ሎሚ ግዜ ሲ እቲ ቴክኖሎጂ ያው ኣብ ዩቱብ ኣቲኻ ከማን ትሬኒንግ ናትካ ክሰርሕ ትኽእል ኢኻ ተረዲሃኒ ፀጋማይ እግርኻ እንድሕር ዝበርትዐት ደይ እንድሕር ኮይና ከመይ ጌራ ክበርትዓ ኢልካ ድማ ከዓ ብዙሕ ትሬኒንግ ትገብር ብነብስኻ ሲ እቲ ዝጎድለካ ሲ ንኸተማሎ እቲ ዘለካ ድማ ከዓ ብዝያዳ ኤክሰል ንኽገብር ክትፅዕር ኣለካ ክሰርሕ ኣለካ ንሕና ክረምቲ ኩዕሶ እንድሕር ተወዲኡ ሲ ክረምቲ እንድሕር ሪኢኻ ኮንካ በዚ ናይ ሰንበል በዚ ናይ ኤርፖርት ብዘለዎ እቶም ፃዋት ንረኸብ ኢና ሓደ ግዜ ምክንያቱ ሰብ ነናታ ትሬኒንግ እያ ትገብር ንሕና ነዝክር ምስ ሓሚድ ዓርከይ ካብ ሰንበል ተበጊስና ብጎዳይፍ ጌርና ብቲራበሎ በቲ ኤክስፖ ዜርና በቃ ፊዚካል ንገብር ሓደ ግዜ ብቲ ጎቦታት እንዳጎይኻ ትኸይድ ሶ ነቲ ዘሎ ናትካ ሳይሲ ትፅዕረሉ ኢኻ ደለካ ለኮነ ሶ እቶም መንእሰያት ድማ ካሲ ዝጎደሎም ንኽምልኡ ካብ ስልጣን እውን ክፅበዩ ይብሎምን ባዕልኻ በርቲዕካ ክሳይ እኳ እዩ እዚ ዲተርሚኔሽን ናይ ኩዕሶ ነገር ንሕና ድብለካሲ ኩሉ ናይ ኣስመራ ሰብ ኩዕሶ ዶ ይፈልጥ የለን ኩዕሶ ዶ ይፃወት የለን ግን ኣብ ምንታይ ይፈላለ ንስኻ ኩዕሶ ክትቀልዕ ትኽእል ኢኻ ኣነ ክቀልዕ እኽእል እየ ኣነ ግን ዘፍስሶ ፃዕሪ
ንስስኻተ ስሶ ፃዕሪ ኣይመጣጠን ስለዚ ኣነ ከመዕብለሉ ክኸይድ ናሽናል ቲም ሕጂ ሲ ናይ ኢትዮጵያ ናሽናል ቲም ብዙሓት ተመርፁ ኣለዉ ቅድሚ ሕጂ እንድሕር ሪኢኻዮ ንምንታይ ተመሪፆም ምክንያቱ እቲ ዝገብርዎ ዝነበሩ ምንቅስቃስ ኣብቲ ግዜቲ ብቑዕ ስለ ዝነበረ እቶም ኣሰልጠንቲ ስለ ዝኣመኑሉ ነታ ጋንታ ከዓ ብከመይ መልክዕ ከም ዝሕግዝ ከም ዝሕግዝዋ እቶም ኣሰልጠንቲ ስለ ዝኣመኑሉ እዮም ናሽናል ቲም ተመሪፁ እምበር ልክዕ ዝተፈለየ ክስታይ ሃልይዎም ኣይኮን ረጊሃኒ እዚ ሕጂ ከኣኒ ናብ ድሕሪት ክመልሰካ ናብ መፃወትካ ዝነበሩ ካብ የዕሩኽትካ ወይ ምሳኻ ዝነበሩ ካብ ኣስመራ ኣለና ሕጂ ናብኡ ከሰጋግረካ ሰላምታ ኣሎ ሕቶታት ዳሓተቱካ ኣለዉ ኣጋይሽ ኣለውኒ ኣጋይሽ ኦኬ ሰላም ተፈራ ታፍቶ ከመይ ኣለኻ ፀጋ ጥዕናኻ ምስ ኩሉ ቤተሰብካ ምስታ ክብርቲ በዓልቲ ቤትካ ሩታ ምስ ኩሎም ደቅኻ ከመይ ትኸውን ኣለኻ ንሕና ብጀካ ናትካ ናፍቆ እግዚኣብሔር መስገን ፅቡቅ ኣለና ኩሉ ግዜ ኢና ንዝክረካ ኣጋጣሚ በታ ዝመስረትካ ማሕበር ኣብ ጎንና ኣለኻ ኩሉ ግዜ ኣቦኻ እውን ኣባና ቤተ ገብረ ክርስቶስ ምሳና ስለ ዘለዉ ኩሉ ግዜ ኢና ንዝክረካ ከመይ ኣሎ ናብራ ስራሕ ናብራ ስደት ትኽእሎ ዘለኻ ሰላም ታፊ ተፈራ ከም ተፃዋታይ ክገልፆ እንተኮይነ ዳርጋ መዳርክቲ ዘይነበሮ ተፃዋታይ ኢለ ተገለፅኩም ግናን ኣይኮነን ኣብ ሃገራዊት ጋንታ ኤርትራ ዝተፃወተ እዩ ኣብ ሃገራዊት ጋንታ ኢትዮጵያ ዝተፃወተ እዩ ኢብንስ ኣብ ኢትዮጵያ ከመን ልዕሊ ተፈራ ኣብ ብየማን ወገን ኣጥቃዓይ ከም ተፈራ ዝተረኣየ ዘሎ ኮይኑ ይስማዓኒ ተፈራ ምልከት ኩዕሶ ዘለዎ ተፃዋታይ ብቐሊሉ ሓሊፉ ስክሪን ገይሩ ክሮስ ናይ ምግባር ዓቕሚ ዘለዎ ሹት ናይ ምግባር ዓቕሚ ዘለዎ ኩሉ ዝተዓደለ ይኽእሉ ክእል ብፍላይ ኩርናዕ ዝርከብ ኩዓሳሱ ክሮስ ዝገብረን ብዙሕ ኩሉ ግዜ ናብ ጎል ዝኣትዋ እየን ካልእ ትረፍሲ ከምዚ ባናና ሼፕ ገይሩ ከማን 3-4 ጎላት ዘእተወን ዝክር ምናልባት እዚ ነዊሕ መዓልቲ ስለ ዝኾነ ናመን እትወን ኣይንብለን እምበር ከምታ ዝገብር ሰብ እዩ ሉሴኖ እውን ተረኸበ ዳርጋ ከምዚ ሕጂ ንሪኦ ናይ በዓል ፕሪምየር ሊግ ገለመለ ዳርጋ ካብኡ ዘይፍለ እዩ ዝሃርም ነይሩ ተፈራ ብጣዕሚ ሓያል ተፃዋታይ እዩ ምስቲ ዕድመ ምንዋሕ ልዕሊ 30 ዓመት ኮይኑ ኣሎ እዚ ቁሩብ ምዝካሩ ገለ ክሽግረን ንኽእል ይኸውን ግን ገለገለ ክጠቅስ ኽእል ብዙሕ ስኮር ዝገበረ ተፃዋታይ ግን ሓደ እዋን ምስ ዋልያ እንዳተፃወትና ከለና ናብ ዋልያ ክልተ ጎል እትዩ እተን ዘእተወለን ኣታትዋ ከዓ ኣጋጣሚ የሴፍ ዝበሃል ነይሩ ንሓና ተፃዋታይ ሴፍ ተክሊ ማርያም ኣብቲ ግዜተ ንሕና ኣብቲ ግዜና ሲ ሪሜሳ ዝሃርሙ እቶም ተራሲን እዮም ነይሩ ሪሜሳ ሃርሙ ኣብ ክከላኸሉ ትንፋስ እዮም ዝወፁ ከምዚ ሕጂ ንሪኦ ዘለና ማዕበል እዋን ኮይኑስ ብጀካ ቦርቴረ እዩ ኩሉ ዝውድኦ ሪሜስኡ ገለመ እዩ ሕጂ ክልተ ግዜ ዝሃረመን ሪሜሳ መጀመርያ ሓንቲ ምስ ሃረመ ኣብ መንጎኦም ጠረብ ኢላ ካብቶም ተኸላኸልትታት ድሞ ኣርኪቡ ነታ ጎል እዩ ዝግባ ካልአይቲ ከዓ ፍፃሜ ልክዕ ከምኣ ተመሳሳሊ ከምኣ ገይሮም ምስ ሃብዎ ካልአይቲ ጎል ከዓ እዩ ዝግባ ካልእ ክዝክር ተኮይነ ከዓኒ ሓደ እዋን ምስ ችፖሊን ምፃወት ነርና ችፖሊን ከም ትፈልጣ ንኣና ሓያል ጋንታ እያ ነይራ መቀናቐምትና እያ ነይራ ንፃወት ግዜ ዳርጋ ኣብ ምውዲ ተፈራን ደሳለኝ ሰሓል ቦርቴረ ዝነበረ እዩ ወፂ ይሪኦ ዳርጋ ፍርቂ ሜዳዊ ስጉም ኢሉ ሓፍ ኣቢሉ ዘእተወሉ ኩሉ ግዜ ኣብቲ ተዘክሮ ያለ ተፈራ ጥራሕ ክሳይ ዘይኮነ ኣብ ፀወታ ጥራሕ ዘይኮነ ዋላ ኣብ ምእላይ ተፃወቱን ብጣዕሚ ሓያል እዩ ነይሩ ኣብኡስ ምህረካ እዩ ማለት ሲ ይኣልየካ እዩ ንሕና ከም ጀመርቲ መጠን ዝነበርናሉ እዋን ዳርጋ ኣልየና ነይሩ ሓደ እዋን ከም ዕላል ክትኮነና ሲ
ምስ ኣዱሊስ እንዳተፃወትና ፕሉስና ገለ ንረክብ ሕጂ ኣነ ንሱን ኣብታ ኩዕሶ ጠጠው ኢልና ኣለና ሕጂ እንታይ ይብለኒ ኣነ ንፀጋም ወገን በጥቃዕ ይፃወት ስለ ዝነበርኩ ታሞ ፊስከ ኺድ ንቕድሚት ይብለኒ ሕጂ ውፅእ ምሽ ብለሉ ቀጥታ እታ ኩዕሶ ይህበኒ ንዓይ ኣነ ኣብ ላይን ሓፋ የብላ በረኸት ብርእሲ ደእተዋ ካልእ ግን ከምዚ ንዕላል ክትኮነናሲ ከም ሓውሲ ዕላል ክንብላ ድሓን ሓውሲ ጆክ ንኣዲስ ኣበባ ብሽሕን ዳርጋ ብሽሕን 988 ብድሕሪያስ ኣይከድናን ኣዲስ ኣበባ ሽዑ ነፍሲር መንግስተ ሰማይ ወርሶ ገብረ ጻድቕ ይሰልጣና ነይሩ ሽዑ ኣውዲቕካ ምሕላፍን እዛ ሻምፒዮን ኣብ ወሲድና ንሕና ንኣዲስ ኣበባ ንኸይድ ኣዲስ ኣበባ ኸይድና ኣለና ምስ ከድና ገነት ሆቴል እዩ هنا عرفنا حجي مدهاني مداقصي نيرو مدهاني ولد جبريل يصير خلتنا هنا زنبري حجي انتاي بلو صوتا مستخايده اسلطاننا جبر صار قال لوطታት ክገብር ደሊ ዳርጋ ኣብ ጋንታና ዘይተራይ ነቶማት ቃዕት ዝነበሩ ዲፌንስ ገይሩ ንተፈራ ቁጥር 2 ገይሩ ንኣሲ ቁጥር 4 ገይሩ በረኸት 5 ገይሩ مداني ولد جبريل قصر خلتي مدا قصي يقع أن تفرع قصر خلتي تحري بقى تفرع قصر خلتي زخونه حنيس المين خالد ترسيم كوا يكون استفرع قد يصير عاي جله يلو يحرق يجي مكيل بنيا زراوي تاع مكيل بنيا تايت بلس اتا مدان تاي زحرق لك قصر خلتي خاف جزاهم ما يوصاتهم يلاد حجي مدا قصص لازنبره كل حدا ينسونا يعني سسكا بيتكا خاب جزاهم ما يوصاتن يلاتو تافيس كحنتي حتى حدا وان برهجر مريم زنبر لا دانيا نالوات كو حجي زياده خطبرها سلاز دلوخي انا بتاع ميداي نبركم سبره خطاريم ناس تربنا هنا زلنا شعو شامبيون ابيلناس اوديقا محلافيا مسواليا يخا حجي موالي مسواليا زنبرنا الاوان تقطن تخايدو ساعات فرقان توديو فرق ساعات توسيقنا توديو ابري جول بصحنا ولا خافت اوانتي انا يموتن هيتني اديس ابا خدو سلاز دليو سون صدروم كريو خاله ولا ونكتور سلاز دليو ابا تخاتخت يعني راه حجي ابري جول مس بصحنا نحنا حمش تهاريمنا اتينانينا سوم 4 اتيم كله نحنا سعرنا خلنا استسعرت خوينا نالبس خاكم حلقه غانتا مسبره غير مريم سخات رخص سلازنبركا ما اقول تزارف سلازنبركاسي تفصامي اسكميا حدا كلنا غانتا ناس نحنا بدغ خوينا برخت سعرنا ينايلون ميدا خات خلو انا ذكرني انا كوختا بوتا يتنقاسقسكم ግን برخت اتيو سعرنا دينا تمنانا ابريز زرب زنورو هو يبلو اجي تفصامي مسبره اسخا بزح تماغوت نيركا يخاب دحريو حجس زيادة أنتم تعذبت أنت تبرها الناس باسم بلن واو تامرو واو